ጴጥሮስ ብጎፍታ ወጻኢ ኣብ ውሽጢ ተቐሚጡ ከሎ ሓንቲ ገረድ ንስኻውን ምስ ኢየሱስ ገሊላዊ ነርካ ኢኻ እናበለት ናብኡ ቀረበት። ንሱ ኣብ ቅድሚ ኩሎም እዚ እትብልዮ ዘለኹ ኣይፈልጦን ኢሉ ከሓደ። ቁርብ ጽንሕ ኢሉ ከዓ ሓደ ካልእ ርኢዎ ንስኻውን ካባታቶም ኢኻ በለ። ጴጥሮስ ግና ኣታ ሰብኣይ ኣይፋለይን በለ። ሓንቲ ሰዓት እትኣክል ምስ ሓለፈት ከዓ ሓደ ካልእ እዚ ድማ ብሓቂ ምስኡ ነይሩ እዩ ገሊላዊ ከዓ እዩ ኢሉ ኣርጊጹ ተዛረበ። ጴጥሮስ ድማ ኣታ ሰብኣይ እዚ እትብሎ ዘለኻ ኣይፈልጦን እየ በሎ። ሽዑ ገና እዚኣ ክዛረብ ከሎ ብኡብኡ ደርሆ ነቀወ። ጐይታ ከዓ ግልጽ ኢሉ ንጴጥሮስ ጠመቶ። ጴጥሮስ ከዓ ሎሚ ደርሆ ከይነቀወ 3 ሰዓት ክትክሕደኒ ኢኻ ዝበሎ ቃል ጐይታ ዘከረ። ናብ ወፃኢ ከይዱውን መሪር ብኽያት በኸየ። ምስ ወግሐ ኩሎም ሊቃውንቲ ካህናትን ዓበይቲ ህዝብን ንኢየሱስ ክቐትልዎ ተማኸሩ። ኣሲሮም ወሰድዎ እሞ ንጲላጦስ ነቲ ሽም ኣሕሊፎም ሃብዎ። ሽዑ ይሁዳ እቲ ዘተሓዞ ተፈሪድዎ ምስ ረኣየ ተጣዕሰ እሞ ንጹህ ደም ኣሕሊፈ ብምሃበይ በደልኩ ኢሉ ነቲ 30 ቅርሺ ናብ ሊቃውንትን ካህናትን ዓበይቲ ህዝብን መለሶ። ንሳቶም ድማ ንሕና እሞ እንታይ ይገድሽና በዓልኻ ትፈልጥ በልዎ። ንሱ ነቲ ኣቕራሽ ኣብ ቤተ መቕደስ ደርቢይዎ ወፀ። ከይዱውን ተሓንቀ። ሊቃውንቲ ካህናት ነቲ ኣቕራሽ ወሲዶም ዋጋ ደም እዩ እሞ ናብ ሳጥን ምጽዋት ክነእትዎ ኣይግባእን በሉ። ተማኺሮም መቓብር ኣጋይሽ ዝኸውን ግራት ስራሕ መሬት ተሻየጡ።